ኣሰላሙ ዓለይኩም ወራህመቱላሂ ወበረካቱ። ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም እንዳበልና ናብዚ ሰሙናዊ መደብና ሩቅያ ሸርዕያ መፂና ኣለና። ሎሚ እውን፣ እንሻኣላህ ምሳይ እውን ሸኽ ኣቡ ሓኒፋ ኣሎ። ኣሰላሙ ዓለይኩም ወራህመቱላሂ ወበረካቱ ሸኽ ኣቡ ሓኒፋ። ወዓለይኩም ሰላም ወረሕመቱላሂ ተዓላ ወበረካቱ። ኣደምሶን፣ ከምኡ ድማ እቶም ክቡራት ተኸታተልትና ልባዊ ሰላምታይ እንዳቕረብኩ፣ ጠቓሚ ዝኾነ ፕሮግራም ይግበረልና ናይ ሎማዓንቲ እንሻላ ተዓላ ብለካ ማለት እዩ። ባረከላ ፊክ ሸኽ ኣቡ ሓኒፋ። መጀመርያ እንኳዕ ደሓን መጻኻ። ዝሓለፈ ግዜ ብፍላይ እዛ ሒዝናያ ዘለና መደብ እውን ንኩላቶም፣ ጉዳይ ፍልስጤንን መወዳእታ ዓለምን ሻድሻይ ክፋል ሒዝና ኣለና ሎሚ ማለት እዩ። ስለዚ ኣብ ዝሓለፈ ግዜ ሸኽ ኣቡ ሓኒፋ ብዛዕባ ኣይሁዳውያን ናብ ዝተፈላለየ ሃገራት ኣትዮም፣ ኩለን እዘን ናይ ኣውሮፓ ሃገራት ድማ ዳርጋ እንዳሰጎግኦም እንዳሰጎግኦም ኣብ መጨረሻ ግን ኣብ ሓደ፣ ማለት ኣብዚ ሕጂ ዘለዎ ቦታ ክሂቦም ንክቕመጡ ዝገበሩ፣ ኣብ ኣርባዓታት ማለት 1948 ጀሚሮሞ ማለት እዩ። ሕጂ ካብዚ ደዊልና ነርና። ብድሕሪኡ ብፍላይ እቲ ናይ ኣብቲ ሓርብ ሰሊቢ ዝበሃል እንድሕር ኣቲና ሎሚ እቲ መስቀላዊ ጦርነት ዝበሃል ብድሕሪኡ ዝመፀ ማለት እዩ። ከመይ እዩ ነይሩ? ብድሕሪኡ ከመይ ነይሩ? ክሳብ ወይ ከዓ ቅድሚኡ እውን ከመይ ነይሩ? ንዓኣቶም ኣብዚ ከብፅሖም ዝኸኣለ? ምክንያቱ እቲ ናይ ዑስማንይን ገለ ዝበሃል ሕጂ ኣብዚ ወዲቑ እንዲ ዘሎ ብቅድሚኡ እውን ነይሩ እዩ። ናይ በዓል መሓመድ፣ ናይ መን ሽሙ እውን ነይሩ። ዝተፈላለዩ ማለት ቤተል መቅደስ ብዝተፈላለየ ሰባት እውን ሓርነት ረኺባ ኣብቲ ናይ መጨረሻ እውን፣ ኣብዚ ናይ ዑስማንይን ዝነበረ እውን ንሳቶም ንነዊሕ ዘመን ዳርጋ ሒዞሞ ነይሮም ማለት እዩ እቲ ቦታ። ሕጂ ካብዚ ንኔው ከ ድሕሪ 48 እንታይ ኮይኑ ኢልና ክንሪኦ ከለና ምናልባት ካብዚ ክንጅምር ማለት እዩ። ባረከላ ፊክ። ተፈደል ከም መእተዊ ኮነና። ብስሚላህ። ብስሚላህ ወሰላቱ ወሰላሙ ዓላ ረሱሊላህ ወዓላ ኣሊሂ ወሳሕቢሂ ወመን ዋላ። ጠብዓን ኣበይ ኢና ዘለና ማለት እዩ? ቀንዲ ጠብዓን እቲ የሁድ ሲ ኣብ ፈለስጢን መሰል ኣለዎም ድዩ? እዚ ኩሉ ሰብ ከታልሉ እንከለዉ ጠብዓን ንሳቶም ቀሊል እዩ ንዓኣቶም ኣብ ኩሉ ስለ በፂሖም ዘለዉ እዞም የሁድ እዚ ድማ ሓቂ እዩ። ያኒ ንሕና ሲ ካብቲ ዝግብኦም ንላዕሊ ዝሃብናዮም ኣይኮናን። ንሓንሳብ ኣብዚ ናይ ምሻለካ ከምዚ ናይ ሙኣመራት ወይ ኮንስፕረሲ ገለ ንብሎ ንሕና ሰብሲ ምሻለካ ከምዚ እዚኣቶም እኮ ዘይፈልጥዎ ነገር የለን፣ እዚኣቶም እኮ ኩሉ እዮም በፂሖም ዘለዉ ገለመታት ምሻለካ። ሕጂ ገሊኦም ኣለዉ፣ ሰባት ናይ ከምዚኢታት ዝኣመሰለ ሕማም ዘለዎ ዝኾነ ነገር ሲ እዚኣቶም እኮ እዮም፣ እሳቶም እዮም ከም ዘለዎም ገለ ገለ ካብ መሰሎም ንላዕሊ እንታይ እዩ ዝበሃል ዝብዎም፣ ኖ? እስኻ ኣብ ገዛኻ ኮፍ ኢልካ እንከለኻ እንታይ ትበልዕ ኣለኻ፣ እንታይ ትሰቲ ኣለኻ፣ እንታይ ትኸድቅ ኣለኻ ዝፈልጡ እዮም። እስኻ እኮ ስብሓንላ ገሊኦም እውን ኣለዉ ብለካ ሲ ማዕረ እንታይ ትሓስብ ኣለኻ እውን እዚኣቶም ዝፈልጡ እዮም። ከምዚ ዝኣመሰለ እኮ እዩ ሓይሊ ዘለዎም ገለመታት ዝብሉ ሰባት ኣለዉ። ሕጂ እዚ ጠብዓን እዚ ኣብ ኮንስፒረሲ ገለ ንብሎ ማለት እዩ፣ ነፅግዖ ማለት እዩ። ግን ደኣ ኸኒ ብሓቂ እዞም ሰባት እዚኣቶም ከምቲ ትፈልጦ፣ ኣብ ዝኣተዎ ሕብረተሰብ ንምንታይ ድዮም ተነፂጎም፣ ንምንታይ ድዮም ተሰጒጎም ካብ ኣውሮፓ ገለ? ጠይብ፣ ምክንያቱ እዞም ሰባት እዚኣቶም ሲ እንተ ደኣ ኣብ ሓደ ሕብረተሰብ እትው ኢሎም በቃ ነዚ ሕብረተሰብ እዚ ኣብ እንታይ ዝበሃል እዮም ዘእትዎ፣ ያኒ ኣብ ትሕቲ ቁፅፅር ናቶም ከእትዎ ክብሉ እዞም ሰባት እዚኣቶም ማለት እዩ። ይባእሱ፣ የፃልኡ፣ ምሻለካ ገለ ዳሕራይ ድማ እቲ ካልእ ኩነታት ንሳቶም ዝገብርዎ ከም እቲ ኢኮኖሚ ናይቲ ዓዲ በቃ ኣብ ትሕቲ ቁፅፅሮም ከምዚ እናገበሩ የሁድ ካብ መብቆሊኦም፣ ያኒ ከምኡ እዩ ነይሩ እቲ ጠባያቶም ማለት እዩ። ብኸምኡ እዮም ተፀሊኦም፣ ብኸምኡ እዮም ሰባት ያኒ ስብሓን እንታይ ዝበሃል ካብ ሃገሮም ገለ ነፂጎሞም ኢልና ኣብቲ ናይ መጨረስታ ዝበፃሕናዮ ዝሓለፈ ሰሙን ኦሮባውያን ሲ በቃ ከካረጁ ካብኣቶም በቃ ካብኣቶም ከብሉኖም ሻለካ በቃ ክድሕኑ ሲ መጨረስትኡ እንታይ ኢሎም ማለት እዩ እዚኣቶም ኢላ ንዓኣቶም ትኾኖም ሃገር ክነብለሎም ኣለና፣ ክንህቦም ኣለና ወይ ድማ መሬት ክንህቦም ኣለና። ናቶም ሃገር መስሪቶም ንዓኣቶም ዝኸውን ሕብረተሰብ እዞም ሰባት እዚኣቶም ኣቢሎም ምኢዞም በቃ ተኣኪቦም ኣብኣ ክሰፍሩ። እዚ እንታይ ክኾን ኣሎ ማለት እዩ? ሕጂ በቃ ወፁልና ኣሎ ማለት እዮም ካብ ሃገርና። ተዘየሎ እሳተን እተን ሃገራት ኮለል እንዳበሉ ካብ ሩስያ ወፁ ናብ እንታይ ዝበሃል ናብ ጀርመን ኸዱ፣ ካብ ጀርመን ዳሕራይ ናብ ፈረንሳ ኸዱ፣ ካብ ፈረንሳ ናብ ኢታሊ፣ ከምኡ እንዳበሉ ሲ ዳርጋ ሽሕን ገለን ዓመት እንታይ ዝበሃል ኣቢሎምን ኣሕሊፎም ማለት እዮም እዞም የሁድ እዚኣቶም ክርተት እንዳበሉ። ስብሓንላህ ረብል ዓለሚን ስብሓን ወተዓላ ሳንድያ እታ መቕፃዕቲ ናቶም ገይርዋ ኣይረኸቡን። እዞም ሰባት እዚኣቶም ንኩላቶም ትጥርንፍን ንኩላቶም ትእክብ ሓንቲ ሰፈር ብሰላም ዝነብሩላ ኣይ ረብል ዓለሚን ስብሓን ወተዓላ እዛ ነገር እዚኣ ከሊእዎ። ከምኡ እንዳበሉ እዚኣቶም ክርተት እንዳበሉ እዮም ኣሕሊፎሞ ህይወቶም ብምሉኡ። ካብታ ዝበልናያ ንሕና ጠይብ ኣብ መዲና ካብ ዘመን ሰይድና ሙሳ ዓለይሂ ሰላም ኣብ እንታይ ዝበሃል ይቕመጡ ነይሮም፣ ኣብዚ ከባቢ ዝቕመጡ ነይሮም። ግን ደኣ ኸኒ በቃ በቲ ህውከት ንሳቶም ዝፈጥርዎ ዝነበሩ ሰይድና ሙሓመድ ሰለላሁ ዓለይሂ ወሰለም ኣቢሎም ማለት እዮም ኣዚዞም ክወፁ ኣለዎም። እዚኣቶም ኣብ ግዜኦም ኣይተፈፀመን። እዚ ኣብ ግዜ ሰይድና ዑመር ብን ኸጣብ ረዲየላሁ ተዓላ ዓንሁ ሰጒጎም ሰውፅኦም ፋሕ ኢሎም ኣብ እንታይ ዝበሃል ማለት እዩ ኣብ መሬት ማለት እዩ ከምኡ ኢሎም ናብዘን ሃገራት እዚኣተን ኮለል እንዳበሉ እንከለዉ ጠይብ ብዙሕ ህውከት ስለ ዝፈጥሩ ዝነበሩ ኣውፂኦሞም። መጨረስትኡ ኣብቲ ናይ 1900 ጠብዓን ቀቅድሚ እዩ እዚኣቶም ብሓንሳብ ኣይኮኑ ህርግ ኢሎም ኣትዮም ናብ ፈለስጢን 1948፣ ግን ደኣ ኸኒ ቀሰይ እንዳበሉ ኣትዉ ነይሮም ናብ ፈለስጢን። ሽዑ በቃ ኣዊጆም ኣብዛ መሬት እዚኣ፣ እዚኣ ቅድስቲ ዝኾነት መሬት እዚኣ ናይ የሁድ እያ፣ ናትና እያ፣ እዚ ብሽም ናይ ሃይማኖትና ዝወረስናያ ገለ ኢሎም በቃ ነቶም ፍልስጥናውያን ደቂ ዓዲ ደቂ ሃገር ሰጒጎም ከውፅዎም ካብቲ ዓዲ መዲቦም ማለት እዩ። ካብኡ ኣትሒዝካ ክሳብ ሎማዓንቲ እዚ ኩሉ ዝገብርዎ ዘለዉ ደብደባ ይኹን እዚ ኩሉ ጨፍጨፋ እዚ ኩሉ ምቕታል ነዞም ፍልስጤማውያን እዚኣቶም ሲ ጠይብ ብሰላም ምውፃእ ስለ ዝኣበዩ እዚኣቶም ሰባት እዚኣቶም በቃ ንሕና እንድሕር ደኣ ክወፁ ዘይደልዮ ካብዚ ሃገር በቃ ንሕና ክንቀትሎም ኣለና። ለኣኑ ዘከረካ እንድሕር ኮይኑ ንሕናን ንሳቶምን ሲ ጠይብ ኣብዛ ቦታ እዚኣ ክንሰፍር ኣይንኽእልን ኢና ዝበሉ ኣብ ግዜ ሰይድና ሙሳ ዓለይሂ ሰላም። እምበኣር ካቶም ደቂ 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 ደቆም እዚ ሎማዓንቲ ምስቶም ፍልስጤማውያን ክነብሩ እውን ኣይክእሉን እዮም። እዚኣ ሓንቲ ነገር ካብ ቀደም ዝመደብዋ ማለት እዮም እቶም ይሁድ። እዚኣ መሬት እዚኣ ቅድስቲ ዝኾነት መሬት እዚኣ ጠይብ ናትና እያ፣ ምስኣ እውን ኣብኣ ዝቃጭጨና ወይ ድማ ምሳና ክሰፍር እየ ዝብል ኣይንደልን ኢና። ሎማዓንቲ ነቶም ኣስላም ከምኡ ገይሮም ድሕር ኣውፂኦሞም ፅባሕ ንጎሙ ነቶም ክስታን ከም ዘውፅዎም እንታይ እዩ ዝበሃል እዩ ማለት እዩ። ኣብቲ ናቶም ኣረኣእያ ዘሎ ናብቲ ናቶም ዘሎ መደብሲ ጠይብ እዚ ከዋናይ ከዋናይ ማለት እዩ። ግን ደኣ ኸኒ ከምዚ ትሪኦ ዘለኻ ወዲ ሃገር ወይ ድማ ወዲ ዓዲ ከምቲ ዝበሃል ኣብ ዓድና ወዲ ባት ገለመታት ሲ መሬቱ ገዲፉ ኣይወፅእን እዩ። ወላ ኣብኣቱ ሞተ ወላ ደሞ ተሰላሲ ጠይብ ብዝያዳ ድማ ከም እስላማይ መጠን ተኣዚዝና ኢና ንሕና። እዚ ትእዛዝ ናይ ረብል ዓለሚን ስብሓን ወተዓላ እዩ። ከምቲ ዝበሉና ሰይድና ሙሓመድ ሰለላሁ ዐለይሂ ወሰለም መን ማተ ዱነ ኣርዲሂ ፈሁወ ሸሂድ ወመን ማተ ዱነ ማሊሂ ወመን ማተ ዱነ ዕርዲሂ ወመን ማተ ዱነ ኣርዲሂ ፈሁወ ሸሂድ። ጠይብ ኣበጃ ሃብቱን ገንዘቡን ጥረቱን ከምኡ ድማ ስድራ ቤቱ ሰበይቱ ትኹን ኣዲኡ ትኹን ጓሉ ትኹን እዚኣተን መሳኪን እዚኣተን ብለካሲ ከም ሰብኣይ ጠጠው ኢለን ክከላኸላ ዘይክእላ ነተን ነፍሰን እቲ ሓላፍነት ረብል ዓለሚን ስብሓን ወተዓላ ዝሃቦ እቶም ሰብኡት ኣብ ገዛ ዘሎ ማለት እዩ። እቲ ኣቦ ይኹን ወይ ድማ እቲ ሰብኣይ ይኹን ወይ ድማ እቲ ወዲ ይኹን እዚኣ ሓላፍነት ናቶም ስለ ዝኾነት ንዓኣቶም ከድሕን ኢሉ ዝሞተ ሸሂድ እዩ ካብቶም ሰብ ጀና ኢንሻ ኣላህ ተዓላ። ከምኡ ድማ መሬቱ ንኻይትውሰድ ጠጠው ኢሉ ተቓለሰ ወላ ተሞተ እዚ ሸሂድ እዩ። ግን ደኣ ኸኒ መሬትካ ገዲፍካ ኣይትወፅእን ኢኻ። ንኻልእ መፅኡ ንዓኻ ሰጉግካ ከብለካ ሲ፣ ጠይብ፣ ዘይትኽእል እንድሕር ኮንካ፣ ኦኬ፣ ትወፅእ። ግን ደኣ ትኽእል እንድሕር ኮንካ ሲ፣ በታ ዘላትካ ክንዲ ዓቕምኻ ተቓለሶ እዩ ዝብለና ኣብቲ ዲንና ማለት እዩ። ብኸምኡ እዞም ፍልስጥናውያን ጀጋኑ ከምቲ ትሪኦም ዘለኻ ክሳብ ሎማዓንቲ፣ ጠይብ፣ ዝርእይዎ ዘለዉ እዚ ኩሉ ያኒ ጅግንነትን እዚ ኩሉ ስብእነት ፍዕለን ታሪኻዊ እዩ። ኣብኣ በፂሕና ዝሓለፈ ያኒ ሰሙን። ግን ኣደምሶን፣ ሓደ ነገር ኣሎ። ናብዚ ንክንበፅሕ ንሕና እቶም ኦሮፕያውያን ንበሎ ሕጂ፣ እዚ ኩሉ ህውከትን ገለመታት እንዳገበሩ እንከሎ እዞም የሁድ ዝሕግዝዎም ዘለውን ዝድግፍዎም ዘለውን፣ ብዘይ ብኣቶም እኮ የሁድ ወላ ሓንቲ እንታይ ዝበሃል ኣይምነበሮምን። ሓንቲ ዓቕሚ ምሃለዎም ንእስላም ክቃወምዎም። እዚ ኩሉ እንዳበለና እንከሎ ረብል ዓለሚን ስብሓን ወተዓላ ሲ እቲ ናቶም ተፈጥሮ፣ እቲ ጠቢዓ ናቶም ፈራሓት እዮም። ገፅ ንገፅ ኣይዋግኡን እዮም ምስ ሰብ። ጠይብ፣ ክዋግኡኹም እንድሕር ኮይኖም ኢሉና ረብል ዓለሚን ስብሓን ወተዓላ፣ ሚን ወራኢ ጁዱር፣ እሳቶም መከላኸሊ፣ ንስኻትኩም ንኻይትበፅሕዎምን ንኻይትቐርብዎም ምእንታን መከላኸሊ ገይሮም፣ ዳሕራይ ብድሕሪኡ ኮይኖም እዮም ንዓኻትኩም እንታይ ዝበሃል ዝዋግኡኹም ኢሉና ረብል ዓለሚን ስብሓን ወተዓላ። ነዚ ንክበፅሖ ምእንታን ሲ እሳቶም ዓቕምን ሕልነተን የልቦን፣ የብሎምን እዚኣቶም። ግን ደኣ ኸን በዚ ደገፍ ናይ ኦሮባ ብምሉኣ ከም ምስኣቶም ጠጠው ኢላ ዘላ፣ ከምኡ ድማ እቶም ብቐንዲ ድማ እቶም ኣሜሪካውያን። እዚ ታሪክ ኣለዎ ድዩ? ጠይብ፣ ንዕኡ ኸኒ ምኽንያታት ኣለዎ ድዩ? እወ፣ እዚ ምኽንያታት እዚ ካብ ግዜ ሰይድና ዑመር እብን ኣልኸጣብ ረዲየላሁ ተዓላ ዓንሁ ኣትሒዙ ዝጀመረ እዩ። እንታይ ስለ ዝገበረ ሰይድና ዑመር ብን ኸጣብ ረዲየላሁ ተዓላ ዓንሁ? በቲ ትእዛዝ ናይ ዲን። ጠይብ፣ እቲ ሰይድና ሙሓመድ ሰለላሁ ዐለይሂ ወሰለም ጋና ብህይወቱ ነይሩ ተትኸውን ክገብሮ ዝደሊ ዝነበረ፣ እዚ ሓላፍነት ናትና ኮይኑ ኣሎ ማለት እዩ። ኣደምሱን ኩሉ እቲ ትእዛዝ ረብል ዓለሚን ስብሓነ ወተዓላ ዝሃቦ ሰይድና ሙሓመድ ሰለላሁ ዐለይሂ ወሰለም፣ ጠይብ፣ እሱ ንኽፍጽሞ ወይ ድማ ንሱ ንኸካይዶ እቶም ደገፍ ናቱ እቶም ሙእሚኒን እዮም፣ እቶም ኣመንቲ፣ እቶም ተኸተልቲ ናቱ። እንተ ደኣ ሰይድና ሙሓመድ ሰለላሁ ዐለይሂ ወሰለም ከይዱ፣ ማንም ካባና ተወሳኺ ካብ ረብል ዓለሚን ስብሓነ ወተዓላ ሓበሬታን ካብ ረብል ዓለሚን ስብሓነ ወተዓላ ዋሒ ዝወርዶ የለን። ግን ደኣ ኸኒ እቲ ኩሉ ኣብዚ ዋሒ እዚ ረብል ዓለሚን ስብሓነ ወተዓላ ኣውሪድዎ ዘሎ፣ ጠይብ፣ ምስኡ ትእዛዛት ረብል ዓለሚን ስብሓነ ወተዓላ ሂቡ ዘሎ፣ ሰይድና ሙሓመድ ሰለላሁ ዐለይሂ ወሰለም ብህይወቶም እንከለዉ ነዚኣተን ትእዛዛት እዚኣተን ክፍጸማ ምደለዩ ዝበሃል፣ ንሕና ዋላ ድሕሪ ሞቶም ዓለይሂም ሰላቱ ወሰላም ንሕና ቀጺልና ነዚ ነገራት እዚ ከምዛ ዘሎ መንጎና ሰይድና ሙሓመድ ሰለላሁ ዐለይሂ ወሰለም እዚታት ክቕጽል ኣሎ። ስለዚ ሲ ሰይድና ሙሓመድ ሰለላሁ ዐለይሂ ወሰለም ልኡኽ ናብ ዓለም ካብ ኮኑ፣ እቲ መልእኽቲ እቲ ረብል ዓለሚን ስብሓነ ወተዓላ ኣውሪዱሉ ዘሎ ንዓለም ብምልኡ ንኽበጽሖን፣ ጠይብ፣ ንዓለም ብምሉኣ በቃ ክትብሎ ነው። እዚ መልእኽቲ እዚ ሲ ያእማ ክትቅበሎ፣ ያእማ እንታይ ዝበሃል ክበጽሕ ኣለዎ። ፈድሕሪ ሰይድና ሙሓመድ ሰለላሁ ዐለይሂ ወሰለም ሰይድና ዑመር ብን ኸጣብ ረዲየላሁ ተዓላ ዓንሁ፣ ለኣኑ ሰይድና ኣቡበክር ረዲየላሁ ተዓላ ዓንሁ ናይ ውሽጣዊ ጉዳያት ን2 ዓመት ዝኸውን ንዑ ከተኻኽልን ክእርምን፣ በቃ ከመዓራሪ ገለ እተን 2 ዓመት ዝመርሐለን ሰይድና ኣቡበክር ረዲየላሁ ተዓላ ዓንሁ ኣብኡ ከይደን ማለት እዩ። ደድሕሪኡ መን ተቐቢልዎ እቲ ሓላፍነት? ሰይድና ዑመር። ፈ10 ዓመት ዝኸውን ሰይድና ዑመር ብን ኸጣብ ረዲየላሁ ተዓላ ዓንሁ ዝመርሐ፣ ኣብዘን 10 ዓመት እዚኣተን ሓደ ካብቲ ቀንዲ ተግባራት ሰይድና ዑመር ብን ኸጣብ ረዲየላሁ ተዓላ ዓንሁ ዝገበሮ፣ እዚ እስልምና እዚ ክወፅእ ኣለዎ ካብ ከባቢና፣ ናብ ኩሉ ክበፅሕ ኣለዎ። ጠይብ፣ ካብዚ እንታይ ጀሚሩ ማለት እዩ? ፍቱሓት ዝበሃል ማለት እስልምና ኸላስ ይንቀሳቐስ ኣሎ። ጠይብ፣ ምስ መን እዩ ዝኸይድ ነይሩ ማለት እዩ? ምስ ወተሃደራት ናቱ። ጠይብ፣ ማለት ሲ እቶም ነዚ መልእኽቲ እዚ ሒዞምዎ ዘለዉ እቶም ዑለማ ይኹኑ እቶም እንታይ ዝበሃል ኣለዉ፣ ናብኡ ይኣትዉ፣ ናብ እንታይ ዝበሃል ብሰላም ማለት እዩ፣ ናብ ሓደ ቦታ፣ ንሕናስ እስልምና፣ ብዛዕባ ናይ እስልምና ክንሰብኽ፣ ብዛዕባ ናይ እስልምና ዳዕዋ ክንገብር ደሊና ኣለና፣ ሰብ ክነፍልጦ። በስ እዚኣ ኢና ንደሊ ዘለና ሰላም። ንስኻትኩም እንተ ደኣኒ ኣብዚ ከባቢ ናትኩም ኣብዚ ሃገርኩም እንተ ደኣ ኣፍቂድኩምልና ኣቲና ጠይብ እንታይ እዩ ዝበሃል ነብል ማለት እዩ፣ ነፍልጥ። እቲ ተቐበለ ኻላስ ተቐቢልዎ፣ እቲ ዝነፅጎ ነፂጉ። ንሕና ሓንቲ ነገር ምሳኻትኩም ሲ ምሳኻትኩም ዘከራኽር ነገራት ይብልናን። እምቢ ተልኩምና ጠይብ ኣበይ በፂሕና ኣለና ማለት እዩ? ኣብ ሓይሊ ምጥቃም ማለት እዩ። ክንጥቀም ኣለና ብሓይሊ ንክኣትው ኣሎ እቲ እስልምና ናብዚ። ንምንታይ እቲ ህዝቢ ይኮነን ዝከላኸል ዘብል ዘሎ ዝኣቢ ዘሎ፣ እቲ ህዝቢ ይኮነን ነዚ ነገር እዚ ኣይደልዩን ዝብል ዘሎ፣ ግን ደኣ ኸኒ እቲ መራሒ ዘሎ ናብኡን ምስቲ ሓይሊ ናቱ ምስቲ ወተሃደር ናቱ ብኡ እንዳተጠቐመ ንዓና ዓግተና ኣሎ። ፈዝሊ እስልምና እዚ ናብ ኩሉ ዝመፀ ስለ ዝኾነ ክበፅሕ ኣሎ። እምቢ እንተኢልኩምና ኸላስ ንሕና ንዋጋእ፣ ተቐቲልኩምና ተወዲኣታ ነገር እቲኣ። ተቐቲልናኩም ድማ ወይ ድማ እንድሕር ደኣ ንሕና ኣሰኒፍናኩም ወይ ድማ እንድሕር ደኣ ንሕና በቃ ስዒርናኩም ጠይብ ኣብዚ እዚ መሬት እዚ ናትና ክኸውን ኣሎ ማለት እዩ። ጠይብ ብኸምኡ ኣበይ በፂሑ ማለት እዩ? ኣብ ግዜ ሰይድና ዑመር ብን ኸጣብ ረዲየላሁ ተዓላ ዓንሁ ኣብ ጠብዓን ንሱርያ፣ ሱርያ ቅድሚ እንታይ እዩ ዝበሃል ትመፅእ ማለት እዩ፣ ቅድሚ ፍልስጢን፣ ሱርያ ፍልስጢን። ጠይብ ኣብዚ ከባቢ እዚ መን እዮም ነይሮም ነዚ ሃገራት እዚ ዘብሎ ዝመልክዎ ዝነበሩ? ሮማን። ፈእዚኣ እታ ዝዓበየት እንታይ ዝበሃል ዝነበረት ኣብቲ እዋን እቲ ማለት እያ፣ ሃገር ዝነበረት ወይ ድማ መራሒት ዝነበረት። ከምቲ ትፈልጦ ንስኻ ዳርጋ 1000 ዓመት ዝኸውን እንታይ ዝበሃል ኣብዚ እዞም ሮማን እዚኣቶም ሲ የብልዎ ነይሮም። እዚ ከባቢ እዚ 730 ገለን ቅድሚ ክርስቶስ ተበለት እያ፣ ተመስረተት ወይ ድማ ተመስረተ ሓይሊ እዩ። ጠይብ ረኣዩ ስኻ ሽሕን ገለን ዓመት ዝኸውን እዞም ሰባት እዚኣቶም ኣብዚ ከባቢ እዚ ነይሮም ነይርዎም። ክንደይ ክርክር ምስቶም ፐርዥያን ንብሎም ወይ ፍርሳውያን ንብሎም፣ ሓንሳብ እዚኣቶም ስዕሩ እዮም፣ ሓንሳብ እቲኣቶም ስዕሩ ከምኡ እንዳበሉ ጠይብ ንክንደይ ኣማኢት ዓመታት ኸይድ ነይሩ። ግን ኣብ ግዜ ሰይድና ዑመር ኸጣብ ረዲየላሁ ተዓላ ዓንሁ ምስ መፀ ኣዕንዮማን ከምቲ ንቅድሚኣ ዝነበረ ነቶም ፍርሳውያን ዘበልዎም ዝሰዓርዎም እቶም ኣስላም መፂኦም እታ ዝዓበየት ሓይሊ ዝነበረት ኣብዚ እዋን እዚ ጠይብ ነዞም ሮማን ድማ እቶም ኣስላም ድማ ኣቢሎሞ ማለት እዩ፣ ስዒሮሞ። ኣብዚ እቶም ኣስላም ፍልስጢን ኣትዮም፣ ሱርያ፣ ፍልስጢን፣ ሰጊርካ ድማ ናብ እንታይ ዝበሃል ክትከይድ እንከለኻ፣ ናብ ኣፍሪካ ክትከይድ እንከለኻ፣ ጠይብ እዚ ኖርት ኦፍ ኣፍሪካ ዝበሃል ሊብያ፣ ቱንስ፣ ቱንስ እያ ኣፍሪቅያ ኢሎም ፅዋዕ ዝነበረት ኣብቲ እዋን እቲ። ኣፍሪቅያ ክበሃል እንከሎ ኣብቲ ግዜ እቲ ቱንስ ማለት እዩ። ሳታ ኣፍሪቅያ ኢላ ትፅዋዕ ዝነበረት፣ ግን ብጠቕላላ እዚ ኣፍሪካ ኢሉ ዝፅዋዕ ዘሎ ኣብዚ ንሕና ዘለና እዋን ጠይብ ዳርጋ መብዛሕቱ ኣብቲ እዋን እቲ እስልምና ኣትይዎ ማለት እዩ። ዝያዳ ድማ ዓዲ ግብፂ፣ መስር ኢልካ፣ ጠይብ ሊብያ፣ ቱንስ፣ ጀዛእር፣ ሞሮኮ፣ መግሪብ፣ ዳሕራይ ኣበይ በፂሖም ማለት እዩ? እቶም ኣስላም ማለት እዩ ስፔን ኣትዮም። ካብ ስፔን ኦሮባ ሰጊሮም ማለት እዩ። ወሪዶም ንስፓንያ ብምሉኣ ሒዞማ ናበይ ይወርዱ ኣለዉ ማለት እዮም? ጠይብ ዳርጋ ብዙሕ ቦታታት ኣብ ኢታሊ ከምኡ ድማ ዳርጋ ፈረንሳ። ሕጂ እንታይ ኮይኑ ኣሎ ማለት እዩ? እቶም ኣውሮፓውያን በቃ ኣብዚ እንታይ ተሰሚዖም፣ ኣብዚ ፍርሓት ተሰሚዕዎም እዞም ሰባት እዚኣቶም። እዛ እንታይ ዝበሃል እዚኣ፣ እዛ ሓዳሽ እንታይ ዝበሃል ትመፅእ ዘላ ሃገር ትመፅእ ዘላ ሲ ጠይብ ንሮም ኣቢላታ፣ ስብሓንላህ፣ ደምሲሳታ ኣብቲ ከባቢ እቲ። ጠብዓን መብዛሕቶም እዞም እንታይ ዝበሃል እዚኣቶም፣ እዘን ኦሮባ ኢለን ዝፅዋዓ ዘለዋ ፈረንሳ፣ ጠይብ ከምኡ ድማ ዓዲ እንግሊዝ፣ ኢጣልያ፣ ኢታሊ፣ ጠብዓን ስፔን ተወሲዳ እያ። እስላም እንታይ ዝበሃል ሒዞም ኣለዉ ኣብዚ እዋን እዚ ማለት እዩ። እዚኣተን ሃገራት እዚኣተን ዓበይቲ እየን ነይረን። ሜጀር፣ እዚኣተን ዓበይቲ ዓበይቲ ሃገራት እየን ነይረን። ፈረንሳ ክንዲዛ ሕጂ ዘላታ ኣይኮነትን ነይራ። ወላ ዓዲ እንግሊዝ ከምቲ ትፈልጦ ንስኻ ዓዲ እንግሊዝ ክንደይ እንታይ ዝበሃል ሃገራት እንታይ ዝበሃል ትመርሕ ዝነበረት ኣብቲ እዋን እቲ እዚኣተን እንታይ ትሰሚዕዎን ማለት እዩ? ፍርሓት ትሰሚዕዎን። እዞም ሓደሽቲ እዚኣቶም እንታይ ዝበሃል ዝመፁ ዘለዉ እዚኣቶም በቃ ክወሩና እዮም፣ ክመፁና እዮም ናብዚ። ሕጂ ኩሉ ግዜ እንታይ ይብለካ ፍቲ መሰል خير وسيلة للدفاع الهجوم። እታ ዝበለፀት ዘላ ንስኻ እንድሕር ደኣ ክተብል እንድሕር ኮንካ ክድሕን ጠይብ እንታይ ትገብር ኣለካ? ኣይትፀበይ ነቲ ፀላኢ ናትካ ክሳብ ኣብቲ መሬትካ መፂኡ ንዓኻ ዝዋጋእካ። እንታይ ደኣ እንታይ ትገብር? እዛ መሬት ናትካ እዚኣ ካይረግፃ ምእንታን እንታይ ክትገብር ስኻ? ንቅድሚት ትኸይድ እሞኒ ኣኪ ኣብቲ ቅድሚት ኢኻ ተብሎ ትዋግኦ። ኣብኡ እንድሕር ደኣ ሰኒፉካ ተወዲኣ ማለት እዩ። ዋላ ኣብዚ መፂኡ እውን መሰነፈካ ነይሩ ወይ ድማ ኣብዚ መፂኡ ምሰዓረካ ነይሩ። ግን ኣብቲ ተስዒርካዮ ገና መሬትካ ከይረግፅ እንከሎ ኣብኡ ኣቲኻ ኣለኻ ማለት እዩ። ዝበለፀ ኣገባብ ናይ መከናኸኒ ነቲ መሬት ናትካ ንኻየብል ንኻይወረረካ ጠይብ ኣብቲ ቦትኡ ከድካ ኢኻ ንስኻ ተብሎ ትዋግኦ። فخير وسيلة للدفاع ዝበለፀ መከናኸኒ ንስኻ ትገብሮ ህጁም። ጠይብ እዚኣቶም እዚኣ ተቐዳመይቲ ነገር ዝመኣዝዋ ኣብዚ እዋን እዚ። ጠይብ ነዚ ክበፅሑ እንታይ ይብሉ ነይሮም ማለት እዩ? ሕጂ ከምቲ ትፈልጦ ንስኻ ኣብቲ እዋን እቲ መን እዩ እንታይ ዝበሃል እቲ ናይ ብሓቂ መራሒ ዝነበረ ሲ እቶም ንጉሳት ድዮም? ንሳቶም ድዮም ነይሮም እቶም ነቲ ህዝቢ ዘንቀሳቕስዎ? ንሳቶም ድዮም ነይሮም ነቲ ህዝቢ ሲ ከም ድላዮም ዝገብርዎ? ና ኣይኮኑን። መን እያ ነይራ ኣብዚ ናይ ብሓቂ እንታይ ዝበሃል ተብል ማለት እዩ? እቲ ቤተክርስትያን ጠይብ እታ ከኒሳ ወይ ድማ እቶም በባዋት ኣብቲ እዋን እቲ ዝነበሩ እሳቶም ነይሮም እቶም ብሓቂ መራሕቲ ናይ ህዝቢ። ንሳቶም እንተ ደኣኒ ሓደ ትእዛዝ ኣዚዞም እዚ ትእዛዝ ዝእዝዝዎ ዘለዉ ወይ ድማ ዝህብዎ ዘለዉ ነቲ ህዝቢ ከምኡ ድማ ነቶም ንጉሳት ነቲ ህዝቢ እቲ ዝመርሑ ዝነበሩ ንዓኣቶም ዘብል ማለት እዩ ዘመልክት እዩ ነይሩ ማለት እዩ ኣብቲ እዋን እቲ። ብኸምኡ እዩ ዳሕራይ እንታይ መፂኡ ማለት እዛ ኣውሮፓ ሕጂ ዝበፂሓቶ ዘላ እዚ ኤቲዝም ገለመታት ካብ ምንታይ እዩ ተበጊሱ ገለ እንድሕር ደኣ ኢልና ጠይብ እቲ ክርክር ኣብ መንጎ ህዝብን ኣብ መንጎ እታ እንታይ ዝበሃል ቤተክርስትያን ተኻይደ። እዚ እንድሕር ደኣ ሓደ እዋን እንሻላ ተዓላ እንድሕር ደኣ ዕድል ረኺብና ወይ ድማ እንድሕር ደኣ ሰበብ ገለ ክንዛረበሉ እቲ ህዝቢ ሲ ንምንታይ እዩ ነፂጉ ማለት እዩ? እቲ ሃይማኖት ንምንታይ? ያ ኣቡ ሓኒፋ እንሻላ እዚ ሓደ ከም ሓደ ርእስቲ ጌርና ብፍላይ ድማ እቲ ፖለቲካን እቲ ሃይማኖትን ዝተፈላለየሉ ግዜ ምስታ ቤተክርስትያን ዝተፈላለየሉ ግዜ ከምኡ እውን እዚ ናይ በዓል ፈረንሳ ሰውራ ናይ ሓድሽ ናይ በዓል ፈረንሳ ዝመፀ እዚታት እውን ሓደ ካብቲ ኣብ ናይ ኣውሮፓ ለውጢ ዝተገበረሉ ስለ ዝኾነ እንሻላ ንዑ እውን ክንመፆ ማለት እዩ። ኣብታ ዘለኻያ ሕጂ እዋ ብኢዝኒላህ ትፈደል። ብኢዝኒላህ። ሕጂ እቶም መን እዮም ነይሮም እቶም ናይ ብሓቂ መራሕቲ ንብሎም ወይ ድማ ሰብ ዝምእዘዞም ሰብ ፅን ኢሉ ዝሰምዖም ኣብዚ እቶም ኣቦታት ንብሎም መራሕቲ ናይ ሃይማኖት ዝነበሩ ወይ ድማ እቶም ዓበይቲ ኣቕሽሽቲ። ፈዚ እዚኣቶም ጠብዓን ምስ መን ተሰማሚዖም ማለት እዩ? ምስቶም ንጉሳት ኣብቲ እንታይ ዝበሃል ዝነበሩ። ንሕና ሲ ስቕ ኢልና እንድሕር ደኣ ርኢናዮ ነዚ ኩነታት ዝካየድ ዘሎ ክመፁና እዮም እዚኣቶም። ሓቲ እዚ ንሕና ነካይዶ ዘለና ወይ ድማ ንሕና ነብሎ ዘለና ንውንኖ ዘለና መሬታት ኩሉ ክውስድ እዩ። ከምቲ እተን ኣብ ቅድሚ ዓይንና እንዳረኣነን ከለዋ ዝኸዳ ሃገራት ከም በዓል ስፔን ሲ ንስኻ ረኣዮ ን800 ዓመት ዝኾኑ እኮ ኣስላም ስፔን እንታይ ዝበሃል ኣቢሎማ ዝመሓዳድርዋ ዝነበሩ ገዚኦማ ዝነበሩ 800 ዓመት። ጠይብ ፈኢሎም እዚኣቶም እንታይ ክኾን ኣሎ? እቲ መሬት እንዳኸደና እዩ ዝኸይድ ዘሎ። እዚኣተን ሃገራት እዚኣተን እንታይ ነይረ ሃገራት ወይ ድማ ዓድታት ናይ ክስታን እየን ነይረን። ፈዚ እንታይ ተሰሚዕዎም ማለት እዩ? ፍርሓት ተሰሚዕዎም። ኣብዚ ኸላስ ብለና ኣሎ፣ እስላም ወረና ኣሎ፣ እቶም ኣስላም መፁና ኣሎ። ፈንሕና ኣብዚ ተዘይዓጊትናዮም ፅባሕ ንጎ እንታይ ክኾነና እዩ ማለት እዩ? ኸላስ ንሕና ናብ ካልእ ንድሕሪት ገፅና እንዳኸድና ክንከይድ ኢና። እቲ መሬት ኩሉ ወሰደና ኣሎ። ፈቶም ኣስላም ዳርጋ 70 ካብ ሚእቲ እቲ ናይ ክስታን ዝነበረ መሬት ኣብቲ ከባቢ እቲ ኣደምሶን እዚ ናይ ሸርቅ ኣውሰጥ ንብሎ ሚድል ኢስት ዝበሃል ኣብዚ ዝነበረ 70 ካብ ሚእቲ እቲ መሬት ናይ ክስታን ዝነበረ እቶም ኣስላም ኣብዚ እንታይ ዝበሃል ኣቢሎሞ ማለት እዩ። መሊኾሞ ማለት እዩ። ፈተን ኦሮባ ኣብዚ እንታይ ተሰሚዕወን? ላ ንሕና ኣብዚ ክንዓግቶም ኣለና። ፈብዚ ጠብዓን ሕጂ ክንደይ ኣስባብ መፅዩ ማለት እዩ። እቲ ናይ ኢኮኖሚ ብሓደ ሸነኽ፣ ናይ ሃይማኖታዊ ጠይብ መንቀሳቐሲ፣ ከምኡ ድማ እቲ ናይ ፖለቲካል ዘሎ እዞም ናይ መራሕቲ ናይ ሃይማኖት ኮይኖም ወይ ድማ እቶም መራሕቲ ናይ ሃገራት፣ እቶም እምብራጦራት ኣብቲ እዋን እቲ ዝነበሩ፣ እቶም ንጉሳት ኣብ ኣውሮፓ ዝነበሩ እዚኣቶም ጠይብ ተፈላለየ ነናቶም ምኽንያታት መፅኡ ናብዚ ጠይብ ዝደፍኦም ነዞም ኣስላም ጠጠው ኣቢሎም ኣብዚ ክዓግትዎም ካይከዱ እንከለዉ ንቕድሚት ገጾም ካይገስገሱ እቶም ኣስላም ኣብዚ ክዕገቱ ኣለዎ። በዚኣ ተበጊሳ እቶም ባባዋት ወይ ድማ እቶም እንታይ ዝበሃል ንብሎም እቶም መራሕቲ ናይ ሃይማኖት ኣብዚ ክንቀሳቀሱ ጀሚሮም። ብዝያዳ ድማኒ ያኒ ኦርባን ዝበሃል ነይሩ፣ ያኒ መራሒ ኣብቲ እዋን እቲ። እዚ ሰብኣይ እዚ ያኒ ኣዋጅ ኣዊጁ ኢሉ፣ ጠይብ፣ እዚ ያኒ ኩነታት ዝካየድ ዘሎ እዞም ኣስላም እንታይ ዝበሃል ያኒ ነተን ዓዲ ክስታን ዝወርወን ዘለዎ ሲ ጠይብ ጠጠው ክብሉ ኣለዎም። ኣብዚ ድማ ዝኾነ ወዲ ሰብ ተኻፈለ እዚኣ እንታይ ትኾነላ ማለት እዩ? ከምዚ ሰርቲፊኬት ትኾነላ ወይ ድማ ሸሃዳ፣ እሱስ ያኒ እኹል ዝኾነ መስዋእቲ ተሰዊኡ ኣነ ኣብ ገነት እንታይ ዝበሃል ሰፈር ንክህልዎ ወይ ድማ ዝመፅእ ዘሎ እንታይ ዝበሃል ሲ መንግስቲ ሰማይ ክወርስ፣ ጠይብ፣ ኣነ ዋሕስ ናቱ እየ። እዚኣ ሸሃደት ጉፍራን፣ ጠይብ፣ ወሰክ ተምሊክ ያኒ መካን ፊል ጀና። ሓደ ሰብሲ ኸላስ ንስኻ ጀና ከም ክትኣቱ ኢኻ፣ ገነት ተቢለ ክትወርስ ኢኻ ወይ ድማ እንታይ ዝበሃል እዚኣ ኣነ ዋሕስ ናትካ ኢሎም ሓታ ሰርቲፊኬት እውን ይህቡ ነይሮም እዞም ሰባት እዚኣቶም። ሕጂ ንስኻ ሰብ ዝኾነ ኣስላማይ በሎ ኢኻ፣ ንስኻ ዝኾነ ሰብ ኣብ ከምዝን ከምዝን ዝኣመሰለ ኩናት ተዋግኤ እዚ ተኺሉ ጀና ክኣቱ እዩ ገለመታት እንድሕር ተባሂልካ እንታይ ኣለካ ንስኻ? ጠይብ፣ እንታይ ዝበሃል ያኒ ን5 ደቂቕ ዝኸውን ገለመታት መሊስካ ክትነብር ትደሊ። ዝከረካ እንድሕር ኮይኑ ኣደምሶን፣ ጠይብ፣ ሰይድና ሙሓመድ ሰለላሁ ዐለይሂ ወሰለም ኣብ ሓደ ኩናት ነይሮም። ሕጂ ሓደ ሰብኣይ ስብሓንላህ ብዛዕባ እስልምና ገልመታት ሰሚዑ ነይሩ፣ ኣበይ ከም ዘለዉ ፈሊጥዎም ይኸይድ ናብቲ ቦታ እቲ። ሕጂ ኣበይ ኣሎ ሙሓመድ፣ ኣበይ ኣሎ ዓለይሂ ሰላቱ ወሰላም፣ ኣበይ ኣሎ ሙሓመድ ገልመታት ኢልዎም፣ እንሀለ ካብቲ እንሀለ ገልመታት ኢሎሞ ኸይድ። እዚ ሰብኣይ እዚ ሕጂ ብዛዕባ እስልምና ስለ ዝሰምዐ ቁሩብ ትለይ ካልእ ተወሳኺ ድማኒ ንዑ ምሻለካ ዘተባብዖ ገልመታት ክሰምዕ ደሊ ነይሩ። ፈኢሎሞ ኢልዎም ንሰይድና ሙሓመድ ሰለላሁ ዐለይሂ ወሰለም ብዛዕባ ናይ እስልምና ገለ ክትሰብኽ ሰሚዐካ ገልመታት ከመይ እዩ እዚ እስልምና እዚ ከምዝን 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 ከምዝን። ፈኢልዎም እንታይ ትገብሩ ኣለኹም? ወላሂ ንዋጋእ ኣለና። ሕጂ ምሳኻትኩም እንድሕር ደኣ ተኻፊለ ኣነ፣ ጠይብ፣ እሞ ሓንቲ ከምቲ ንስኻትኩም ዝገበርኩምዎ ሰላት፣ ጾም፣ ገለመታት ኣይጾምኩን፣ ገለመታት ኣብዛ ኮይናት እዚኣ ተኻፊለ፣ ጠይብ፣ እንድሕር ደኣ ኣነ ተወጊኤ ሞይተ ወይ ድማ እንድሕር ደኣ ተቐቲለ ገለሲ እንታይ ክኸውን እየ? ፈኢሎሞ ረሱሉላህ ሰለላሁ ዐለይሂ ወሰለም ጀና ትኣቱ። ተምሪ ነይራ ኣብ ኢዱ፣ ኣደምሶን ኢልዎ፣ ኣላሁ ኣክበር፣ ኣነ ጀና ክኣቱ? ኣብዚኣ እንድሕር ተዋጊኤ ተቐቲለሲ ጀና ክኣቱ እየ? እዚ ናይ ቅድሚ ሕጂ ኩሉ ዝገበርኩዎ ተደምሲሱ ኢሎሞ ረሱሉላህ ሰለላሁ ዐለይሂ ወሰለም፣ ኩሉ ተደምሲሱ። ኣብዚኣ እንድሕር ሞይትካ ሓንቲ ከይገበርካ ንስኻ ኣይሰገድካ፣ ኣይጾምካ፣ ዝሃብካዮ ሰደቃ የለ፣ ወላ ዘካት ዝሃብ፣ ኣይሓጀጅካ፣ ሓንቲ ነገር ከይገበርካ ኣቲኻ ኣብዚኣ እንድሕር ደኣ ተቐቲልካ ጀና ትኣቱ ምስ በልዎ ነታ ተምሪ ኣብ ኢዱ ዝነበረት ሰንዲዋ ኢሉ፣ ወላሂ ኢነሃ ለሓያቱን ጠዊላ፣ ኣነ ነዚኣ ክሳብ ዝበልዕሲ እዚ ነዊሕ እዋን እዩ፣ ነዛ ተምሪ እዚኣ ክትበልዓ እቲ ኣፈስ ሓይኹ ክውሕጣ ኢሉ፣ ወላሂ እዚ ነዊሕ እዩ፣ እንታይ ኣለኒ ኣነ ክሳብ ክንዲ ዝኣመሰለ ያኒ ክነብር ዝደሊ? ወፍዕለን ኣትዩ ናብታ እንታይ ዝበሃል ተቐቲሉ። ፈኢሎሞ ረሱሉላሂ ሰለላሁ ዐለይሂ ወሰለም ነቶም ሰሓባ እንታይ ኢልዎም? እዚ ሓንቲ ነገር ካይገበረ ከምቲ ንስኻትኩም ዝገበርኩምን እቶም ካልኦት ዝገብሩ ገለመታት ሓንቲ ነገር ካይገበረ ጀና ኣትዩ። ፈእዚ ሰብኣይ እዚ የህርፎም ነይሩ። ዝኾነ ሰብ ኣብዚ ውግእ እዚ ተኻፈለ፣ ኦኬ፣ መንግስቲ ሰማይ ክወርስ እዩ። ቀዳመይቲ። ካልኣይ፣ እዚ ያኒ መስቀላዊ ያኒ ጦርነት ዲና ንብሎ፣ ያኒ ኣደምሶን። ጠይብ፣ ኢሉ፣ ጠይብ፣ ከምኡ ድማኒ ነቲ ህዝቢ ምሻለካ ኣብቲ እዋን እቲ እንታይ ነይሩ መስለካ ኣደምሶን? ያኒ ከምዚ ዘዋህር ጠቢዕያ ገለመታት ዝበሃል መሬት ተንቀጥቅጥ ነይራ፣ እዚ ቮልካኖ ገለመታት። ሕጂ እንታይ ክብሎም ጀሚሩ እቲ ሰብኣይ? እዚ ትርእይዎ ዘለኹም እዚታት ኩሉ ምልክት እዩ። ጠይብ፣ ኣምላኽ ሓሪቑ ከም ዘሎ፣ እዚ መሬት እዚ ተበለ ተወረረ፣ በዞም ያኒ ኣስላም ዝበሃሉ ገለሲ፣ በቃ ሕርቃን ናቱ እኮ እዩ ዘርእየኩም ዘሎ፣ እዚ ኩሉ ያኒ በርቂ፣ እዚ ኩሉ ገለመታት። ሕጂ እቲ ሰብ ምስኪን እዩ፣ ኖ? እዚኣቶም ሲ ዘረብኦም መሬት ኣይወድቕን እዩ። እዚ ሰብኣይ ዝዛረብ ዘሎ ሲ፣ እዚ ወኪል እዩ። ወኪል ናይ እንታይ ዝበሃል ማለት እዩ? ናይ ኣምላኽ ማለት እዩ። እዚ ሰብኣይ እዚ እትወካ ጀና ወይ ጀሃነም እትወካ። እሱ እዩ ዝውስኖ። እሱ እንድሕር ደኣ ተሓጒሱ፣ ኸላስ ገነት ትኣቱ ኢልካ፣ ኸላስ። እሱ እዩ ዝውስኖ። እዚኣቶም እዮም ዝውስንዎ ናይቲ ህይወት ናይቲ ወዲ ሰብ። ከምቲ ሕጂ ክሳብ ሕጂ እውን እቲ ባባ ናቶም ባባ ናይ እንታይ ዝበሃል ዘሎ ከምዚ ናይ ቫቲካን ገለመታት ዘሎ ኣደምሶን ንሱ እቲ ዝዓበየ እንታይ ዝበሃል እዩ ወሳኔ ማለት እዩ። እንተ ደኣ ንሱ ኸላስ ገነት ተኣቱ ኢልካ ተኣቱ፣ እሱ እንድሕር ደኣ እምቢ ኢልካ ኣይትብላን ኣይትረግፃን ኢኻ ነታ እንታይ ዝበሃል። ፈናብዚ እዚ እቲ ናይ ሃይማኖት እንታይ ዝበሃል ኮይኑ ማለት እዩ ድልየት ዘሎ። እዚ ሰብኣይ እዚ ኣብ ልዕሊኡ እንታይ ጠብዓን እንታይ ሮማ ሮም እቶም ቢዛንጢን ኢና እንታይ ዝበሃል ተሪፎም ዘሎ እቶም ካልኦት ዳርጋ ኣቢሎሞም እዮም። ከምቲ ትፈልጦ ኣደምሶን እቶም ሮማን ኣብ ክልተ እዮም ተመቒሎም ነይሮም። ጠይብ እተ غربيين وشرقيين። شرقيين ማለት እቶም ኣብ እንታይ ዝበሃል ኢስት ዝነበሩ ማለት እዩ። ኣብ በዓል እዚ ከባቢ እዚ ሱርያ፣ ኣብ ፈለስጢን፣ ኣብ እንታይ ዝበሃል ዝነበሩ እዚኣቶም ዳርጋ ጠፊኦም እዮም። ሓታ እቶም ኣስላም እውን ንእንታይ ዝበሃል ስለ ዝኣተዉ ንበዓል ቱርኪ ስለ ዝኣተዉ ኣብቲ እዋን እቲ እቶም ኣስላም ኣናዶል ገለመታት ዝበሃል ስለ ዝኣተውዎ እታ እንታይ ዝበሃል ትበሃል እታ ናይ الكنيسة الشرقية ዳርጋ ተወዲኣ ነይራ ኣብዚ እዋን እዚ። መን እያ ተሪፋ ዘላ ማለት እቶም ሮማን እቶም غربيين ወይ ድማ እዞም ናይ ኤውሮፓ ዘለዉ ሮማን። ፈሰብኣይ እዚ እቲ ናቱ ዘሎ ሓይሊ ምእንታን ካብቲ ንእሽተይ እንታይ ዝበሃል ዘለዎ ናብ ኩሉ ክበፅሕ ምእንታን ንኩሉ እንዲዩ ክመልኽ ደልዩ እዚ ሰብኣይ እዚ። ፈብዚ ንእግሩ መንገዲ እውን ምእንቲ ጥቕሚ ናቱ ኢሉ እዚ ኩሉ ሓሶትን እዚ ኩሉ እንታይ ኢና ንብሎ በቃ በዚ ሓሶት እዚ ንሰብ ከርግፅን ከእምንን ደሊ ነይሩ ማለት እዩ። ኣብ ልዕሊኡ መን ነይሮም? እቶም ካልኦት እንታይ ዝበሃል ድልየት ዘለዎም እቶም ቱጃር ንብሎም ወይ እቶም ነገድቲ ኣብዚ ዘለዉ እዞም ሰባት እዚኣቶም ዳርጋ መብዛሕትኡ ናቶም እንታይ ዝበሃል እቲ ንግዲ ናቶም ኣበይ እዩ ዝካየድ ነይሩ ማለት እዩ፣ ወይ ድማ ካበይ እዩ ዝመፅእ ነይሩ ማለት እዩ? ካብዘን ከባቢ እዚኣተን እዚ ናይ ሚድል ኢስት ንብሎ ማለት እዩ። ክሳብ ሎማዓንቲ እዞም ኦሮባ ብሙሉኣቶም ሪሃላ ዳርጋ ሓቢሮም ጠይብ ሓቢሮም ተሓባቢሮም ነዚ ቦታታት እዚ ክቋፀፀሩ። ለኣኑ ጠቕሚ ናይ ዓለም ብምሉእ ኣበይ ገይርዎ ረብል ዓለሚን ስብሓን ወተዓላ? ኣብዚ ቦታ እዚ ገይርዎ። ማለቶም ይሁድ ቅንዕቲ ኮነትን እዛ ቃል እዚኣ ግን ካብቲ ዝብልዋ ኣደምሶን ይብሎምኻ ሙሳሲ ስግር ምስ በላታ ባሕርስ ንኢድ የማን ገፁ ቢሉ ከይዱ ነይሩ እንትኸውን ሲ ጠይብ እዚ ኩሉ ሃፍትታት ኣብዘን ዓድታት እዚኣተን ዘለዎ ኣብዚ ጋልፍ ንብሎ ማለት እዚ ኸሊጅ እዚ ቤትሮል ገለመታት ዘለዎን ዓድታት እዚ ኩሉ ናይ መን ምኾነ ነይሩ ማለት እዩ? ናይቶም ክስታን ምኾነ ነይሩ። ግን ንሱ እንታይ ኢሉ ማለት እዩ? ንፀጋም ከይዱ ካብቲ ንሳቶም ዝብልዎ። ፈዚ ናታቶም ዘሎ ምን እዚ ኩሉ ሃፍቲ እንታይ ዝበሃል ሲ ኣበይ እዩ ዘሎ ማለት እዩ? ኣብዘን ሃገራት እዚኣተን ኣስላም ዘመሓዳድርዎን ዘለዉ ወይ ኣስላም ሒዞሞን ዘለዉ። እቶም ነገድቲ ናብዚ ሕራ ኢሎም ማለት እዩ። ንሕና እውን ምስኣትኩም ክንኣቱ ኢና። ንምንታይ? ምእንቲ ጠቕሚ ናታቶም። ነዚኣቶም ድሕር ደኣ ፍዕለን ንሕና ኣቢልናዮም፣ ኣሰኒፍናዮም፣ ነዚኣቶም ድሕር ደኣ ስዒርናዮም፣ እዚ ቦታት እዚ ክንመልሶ ኢና። እቲ ናትና ዘሎ ጠቕሚ ኩሉ ኣብኡ ስለ ዘሎ፣ በቃ ንሕና እውን እቲ ራብሓ ንፅበዮ ዘለና ንነፍስና እውን፣ እቲ ጠቕሚ ንፅበዮ ዘለና እውን ምእንታን ክብርክትን ምእንታን ክበዝሕን ምሳኻትኩም ኣለና። በቲ ሓደ ድማ መን ነይሮም? እዚኣቶም እቶም ቁሩብ ትለይ ንሕና ንብሎም እንታይ እዮም ነይሮም ማለት እዩ? ኣደምሶን ሓቀኛታት ወይ ድማ ሙኽሊሲን ዝነበሩ እዚኣቶም እቶም ፉርሳን ወይ እዚኣቶም እቶም ጀጋኑ ንብሎም ወይ ድማ እቶም እንታይ ዝበሃል ዝነበሩ እዚኣቶም እቶም ቀዳሞት ተዋግኡ ኣብታ ቀዳመይቲ ሓርብ ሰሊብየ ንብላ፣ እታ ቀዳመይቲ መስቀላዊ ኲናት። ጦርነት ዝነበረ፣ እቲ ኲናት ዝነበረ እዚኣቶም እቶም ኑበላ ዝበሃሉ፣ እዚኣቶም እቶም መራሕቲ፣ እዚኣቶም እቶም ኮማንደራት ዝነበሩ ናይ እንታይ ዝበሃል ናይ ሰራዊት እዚኣቶም ጠብዓን ኣብኡ እንታይ ኣሎ መስልካ፣ እቲ ሽምካ ክምዝገብ እዩ፣ ታሪክ እዩ ዝኸውን። ከምዚ በዓል ሪቻርድ ቀልብ ኣልኣሰድ፣ እቲ ልቢ ኣንበሳ ገለመታት ዝብልዎ ዝነበሩ እዚኣቶም፣ ጠይብ በዓል ፍራንሶስ፣ እዚኣቶም እቶም ኣብቶም ቀዳሞት ዝነበሩ ንሽሞም ምእንታን ሽሞም ሲ ኣብ ታሪክ ክምዝገብ ምእንታን ኣብታ ቀዳመይቲ እንታይ ዝበሃል ተኻፊሎም ኣብቲ ቀዳማይ ጦርነት ጠይብ ንእስልምና ክድምስሱ፣ ንቁድስ ክመልሱ፣ እቲ ቅዱስ ዝኾነ ቦታታት ክመልስዎ እዚኣቶም ምእንቲ ሽሞም ንካልእ ጥቕምታት ኣይኮነን። ግን እቲ ባባ፣ እታ ከኒሳ፣ እታ ቤተክርስትያን ንጠቕማ፣ እቶም መራሕቲ ዝነበሩ ኣብቲ እዋን እቲ ንጠቕሞም፣ እቶም ሙሉክ፣ እቶም ንጉሳት ዝነበሩ፣ እቶም እንታይ ዝበሃል ዝነበሩ፣ እዚኣቶም ንጠቕሞም ናይ ውልቃዊ ጠቕሚ፣ እዚኣቶም መሬት ክወስዱ፣ እቲኣቶም ድማ ሰብ ክብሉ፣ ክቋፃፀሩ። ኣብዚ ዝነበሩ እቶም ሓደ ብሓቂ እንታይ ዝበሃል ሲ ተዋጋእቲ ገለ ዝበሃል ዝነበረ፣ እዚኣ እታ ቀዳመይቲ እንታይ ዝበሃል ተኻይደት ማለት እያ፣ ውግእ ተኻይደት ኣብ መንጎ መን፣ ኣብ መንጎ እቶም መስቀላዊ ጦርነት ዝካየዱ ተጀመረላ ማለት እዚኣቶም እቶም ጀመረ ማለት እዩ። እዚ ድማ ዳርጋ 1096 ክሳብ 1291 ኢና ንሕና ንዛረብ ዘለና እንሻላ ተዓላ። ባረከላ ፊክ ሸኽ ኣቡ ሓኒፋ። ክንቅጽሎ ኢና ንዝመጽእ ዘሎ ግዜ፣ ዳርጋ ግዜ ተወዲኡ ኣሎ ማለት እዩ። ታሪኽ ኣይውዳእን እዩ። እንሻላ ኣብ ዝመጽእ ዘሎ ክንቅጽሎ ኢና ማለት እዩ። ባረከላ ፊክ፣ ጀዛከላ ኸይረን። ብጣዕሚ የመስግነካ ሸኽ ኣቡ ሓኒፋ። ከምኡ እውን ኩላትኩም ትከታተሉና ዘለኹም ብቴሌቪዝን ይኹን ወይ ብሶሻል ሜድያ ኣብ ናይ ሰላም ቴሌቪዝን ዘለኹም ብጣዕሚ ነመስግነኩም ማለት እዩ። ምክትታልኩም ንዝመጽእ ዘሎ ሰሙን ናይዚ መቐጸልታ ክነቕርበልኩም ኢና። ደሓን ኩኑ፣ ክሳብ ንራኸብ ማለት እዩ። ባረከላ ፊኩም። ሰላሙ ዓለይኩም ወራሕመቱላሂ ወበረካቱ።